ሕራይ ክቡራት ተዓዘብቲ፣ ሎማዓንቲ ሒዘልኩም ዝመጻኹ ጋሻ ዕዉት ናይ African Community Service Awards 2025። ክቡራት ተዓዘብቲ፣ ንገለ ስርሓቱ ርኢና ክንመጽእ ኢና። ሰላም ክቡራት ተዓዘብቲ፣ ብመጀመርታ ዕዙዝ ሰላምታና ነቅርበኩም። ብምቅጻል፣ ሓደ ፋሽን ዲዛይነር ናይ ሎሚ ዕዱምና ክከውን እዩ። ነዚ ፍልይ ዝበለ መደብ ወይ እውን ቃለ መሕተት ብጽሙና ክትከታተሉና ንዕድም። በሉ ናብቲ ጋሻና ከብለኩም። ብመጀመርታ እንቋዕ ደሓን መጻኻ። ታንክ ዩ። እንቋዕ ደሓን ጸናሕኩም። ታንክ ዩ። ሙሉእ ሽምካን ድሕሪ ባይታኻን ከተላልየና? ብመጀመርያ ነዚ ዝገበርኩምለይ ዕድመ ብጣዕሚ የመስግን። Of course. Thank you. የቐንየለይ። ብምቕጻል ሽመይ ዓብዱ መሓመድ ኣሕመድ ይበሃል። ድሕረ ባይታይ ድምልከት ከኣ ካብ ሸቃጥን ቢዝነስ ማንን ኣቦ ተወሊደ። ኣብ ቢዝነስ ናይ ከምዚ ናተይ ሞያ ስለ ደዓበኹ ነዚ ሞያ እዚ ሒዘ ኸኣ ዓብየ። That's really nice. Okay, ጽቡቕ፣ ጽቡቕ። ሞያኻ እንታይ ተባሂሉ ጽዋዕ? ንክንደይ ዓመታት ሰሪሕካሉ ኣለኻ? ሞያ ኣብ ኣጸዋውዓ ብናይ ዓድና እንተ ደኣ ኮይኑ፣ ብናይ ኤርትራ ኣጸዋውዓ ሰፋይ ክዳን ወይ ሳርቶ እዩ ዝበሃል። ኦኬ። ኣብ ምዕብል ዝበለ ኣብ ሳልሳይ ዓለም ዘይኮነ፣ ኣብዚ ዘለኹ ዓዲ ሕጂ ኣሜሪካ፣ ኣብ ዝኾነ በዓል ኤውሮጳ እንተ ደኣ ኮይኑ ግን ዲዛይነር ተባሂሉ እዩ ዝጽዋዕ። እቲ ዝሰራሕኩሉ ዓመታት ከኣ ኦልሞስት ኣነ ወዲ 5 ዓመት እየ ጀሚረ ስራሕ እዚ። ፐርፌክት ኮይነ ደይኮንኩ ጀሚረስ፣ ተምሃሪ ኮይነ ወዲ 5 ዓመት ዓራውርጂ ይበሃል፣ ተለኣኣኺ ትኸውን ኣብቲ ድኳን። ኣብ ናይ ፋሚሊ ስለ ዝነበረ እቲ ቢዝነስ ኣብኡ እየ ጀሚረዮ። ካብ ወዲ 5 ዓመት ሕጂ ኦልሞስት ኣብቲ ስራሕ እየ ነይረ ኣነ። እዋ። ንክንደይ ዓመት ሰሪሕካሉ እንተ ደኣ ድብል ኮይኑ ግን ኦልሞስት ዕድመይ ሙሉእ እየ ሰሪሐሉ ኣነ ማለት እዩ። ዳርጋ ሙሉእ ህይወትካ ማለት። ሙሉእ ህይወተይ ኣብኡ እየ ስራሕ። So 30 plus years. Yes, yes, yes. ነጊርካና እንዲኻ፣ ግን እንደገና ክሓተካ፣ ብከመይ ኢኻ ጀሚርካዮ? ኦኬ፣ ጽቡቕ ሕቶ። እቲ መዓስ ከም ጀመርኩ እኳ ኦልሬዲ ነጊረኩም እንድየ። እዋ። እቲ ጃናብራይ እንተ ደኣ ኮይኑ ግን እዋ። ኣብ ጃናብራይ ተኮይኑ፣ እዚ ስራሕ ካብ ብንእሽተይ ቆልዓ ጀሚረዮ ኢለኩም ነይረ። ከምዚ ክትሓትኒ ዝፀናሕኺ ማለት እዩ። እዋ። ግን ኣታ ወፃኢ ነይረ። ይጅምሮ ይገድፎ፣ ይጅምሮ ይገድፎ። ኣብ መጨረሽታ ግን ኣብቲ ነቲ ስራሕ ክሕዞ ኢለ ዝጀመርክዎ እዋ። ንዓይ ብፈትዋ ክብርቲ ኣደ እያ ጀሚራትኒ ነዚ ስራሕ እዚ። እዚ ስራሕ እዚ ክቡር ስራሕ እዩ። ዲዛይነር ማለት ኣብ ዝኸድካ ኸይድካ እዋ። ተድምዓሉ ፅቡቕ ስራሕ እዩ፣ ክትረኽቦ ትኽእል ስራሕ። እዋ። ሰሪሕኻ ኸ ኣብ ሰብ ክትሪኦ ከለኻ ትሕጎሰሉ ስለ ዝኾነ ግድን ክትመሃሩ ኣለካ ኢላ ኣደ እያ ጀሚራትኒ ነቲ ዋው። ስራሕ ግዴታ ኢላ። ዋው። That's why ሕጂ ኣነ ብፍቕሪ ድፈትዎ ነቲ ስራሕ ማለት እዩ። ኦኬ፣ ብጣዕሚ ፅቡቅ። እሞ ሳላ ማዘርካ ኢኻ ጀሚርካያ? ያ፣ ነቲ ስራሕ ማዘር እያ ደፋፊኣትኒ ጀሚረዮ። ኦኬ። ያ። እዚ ሞያ ንእንጀራ ኢልካ ዲኻ ጀሚርካዮ ወይ ካስ፣ ፓሽን ፋሽን ማለት፣ ሕልሚ ሓዲርካ ድዩ ንፋሽን? ሕልሚ ነይርካ ድዩ ናይ ፋሽን ዲዛይነር ክትከውን? ፍቕሪ ነይርካ ድዩ ናይ ፋሽን? ወይ ብእንጀራ ኢኻ ጀሚርካ፣ ንሰሊ ኢልካ ዲኻ ጀሚርካዮ? ፅቡቕቲ ሕቶ እያ። እዋ። ኣብቲ መጀመርያ ኣነ ክጅምሮ ከለኹ እዋ። ሕጂ ክስታይ ተዛሪብካ ኣይከውንን እዩ። እዋ። ሓቂ ምዝራብ እዩ ፅቡቕ። ንገንዘብ ከም ዘለዎ ኣይፈልጥን እየ ነይረ። እቲ ስራሕ ከዓ ሃይ ናቱ ክላስ ዲዛይነር ማለት ወይ ሳርቶ ማለት ዲዛይነር ተቐይሩ ናይ ፋሽን ከም ዝሰርሕ እዋ። ኣፍልጦ ኣይነበረን። ኣብ ንእሽተይ ቆልዓ ነይረ ሽዑ፣ ብንእሽተይ ዕድመ እየ ስራሕ ተኣትየ። ክጅምር እንከለኹ ግን ኣደይ ናይቲ ስራሕ ኣፍልጦ ነይርዋ። ኣፍልጦ ስለ ዝነበራ እያ ናብዚ ስራሕ ከም ዳኣቱ ገይራትኒ። ኣነ ዋላ ሓንቲ እንታይ ከም ዘለዎ ዋላ ሓንቲ ኣይፈልጥን እየ ነይረ። By the way ንዕላል ክኾነና ሲ እዋ። ኣነ ስራሕ እዚ ተማሂረዮ ሙሉእ ንሙሉእ ደይኮነ ሲ እዋ። ናይ ቁሩብ ግዜ ንኸውን ሒዘ ንዓይ ድኸውን ክዳውንቲ ሰሪሐ እዋ። ካብኡ ተበጊስና ማእቶት ነይሩ። ኣብ ሻሙናይ ክፍሊ ምስ ሓለፍካ ናብ ታሽዓይ ክፍሊ ማእቶት ተኣቱ ኢኻ። ካብ ማእቶት ክረምታዊ ማእቶት ይድበሃል። ሕጂ ካብ ሻሙናይ ክፍሊ እትኸደሉ ናይ ክረምቲ ዕረፍቲ ክረምታዊ ማእቶት ይድበሃል። ኦኬ። ክረምታዊ ማእቶት ናብ ናቕፋ ኸይድና። ኣነ ድኸድክዎ ማለት ናይ ክረምታዊ ማእቶት ዝነበረኒ ተወዛዕኮ ቦታ ናቕፋ ነይሩ። ናቕፋ ፊደል ፐ ድበሃል ኣብኡ ኢና ነይረ። ንወርሒ ኢኻ ትኸይድ ክረምታዊ ማእቶት። ኣብኡ ምስ ከድና ንእስነት ኣሎ፣ ንእሽተይ ኢኻ፣ እቲ ዕድመ ኣሎ፣ ዋዒ ክትፃወት ክዘናጋዕ ትደሊ፣ ክትወፅእ ትደሊ። ንናቕፋ ብእግርኻ ኢኻ ትሰግር። ሓንቲ ሩባ ኣላ፣ ናብ ናቕፋ ሲ ሻክሰት ገለ ትኸይድ። ሕጂ ኩላህና ተምሃሮ ኢና። እታ ዘላትና ሲ ጥሕኒ ወዲ ጥሕኒ እዩ ዝቋፅረልካ ወላዲኻ እምበር ከምዚ ብዙሕ ገንዘብ ንዓኻ ምሕሸሽ ኢሉ ዝቋፅረልካ ብዙሕ ኣብቲ ግዜ እቲ ኣይነበረን። ኣጋጣሚ ክንጅምር ሰለስተ መዓልቲ ኣርባዕተ መዓልቲ ጋግ ስለ ዝነበሮ እቲ ብድሕሪት ዝመፁ ተምሃሮ ነይሮም። ሕጂ ካብ ኣስመራ እንተ ደኣ ኸይድካ ካብ ከረን ድመፁ ኣለዉ፣ ካብ ደቀ ምሓረ ድመፁ ኣለዉ፣ ካብ ድባርዋ ድመፁ ኣለዉ፣ ካብ መንደፈራ ድመፁ ኣለዉ። ኩላኻ ምስ መፀኻ ኢኻ ብሓደ መዓልቲ ትጅምሮ እቲ ክረምታዊ ማእቶት ስራሕ ማለት እዩ። ኦኬ። ኣቐዲምና እታ ናትና ቤት ትምህርቲ ኣቐዲማ ኸይዳ ነይራ ሽዑ ግዜ። ሰለስተ መዓልቲ ድዩ ኣርባዕተ መዓልቲ ጋግ ነይርዋ ኣቐዲሙ። ኦኬ። ንሕና ሕጂ ኣብቲ ከተማ ክንዘዋወር ንኸይድ እሞ ኦልሞስት ኩላህና ንኣሽቱ ተምሃሮ ኢና፣ ሃይ ኤጅ ኢና። ኣብ ሓደ እንዳ ድኳን ምስ ኣተና ሰፋይ ክዳን ኣጋጣሚ ነብሲ ኣብዚኣስ ንእሽተይ ዶ ክሕግዘካ ናይ ሻሂ ኢና ደልና ሕጂ ኩላህና እዋ። ክሕግዘካ እሞ ገለ ንዓኻ ሓገዝ ትኾነካ ንዓና ኸ ቁርብ ናይ ሻሂ ተሃብካና። ሰለስተ ሰባት ይዕሩኽ ኢና ነርና። እዋ። ኦኬ፣ ትኽእል ተኾንካ ዳ ኢሉ ወዲ ተሸጊሩ እዩ ነይሩ። ኣጋጣሚ ዋው። ሓንቲ እናሳርታ ደላ ኣብቲ ዓዲ ኣብቲ ሽዑ ግዜ፣ I don't know ሕጂ። ኢሉ ሓደ ሓሙሽተ ሽዱሽተ ክዳን ብሓንሳብ ሂብኒ። እዋ። ጃምዓ ኣብ ደገ እዮም ኮፍ ኢሎም ዘለዉ። ኣነ ሕጂ ሽንሽን ዋላ ሓንቲ ዝስፈ ነገር የብሉን። እዋ። ሽንሽን ኣቢለ ሰብኣይ ተሓጒሱ ብጣዕሚ። እዋ። I don't know፣ ኣብቲ ግዜ እቲ ሻሂ ንክትሰቲ ብ10 ቅርሺ ኢኻ ተሓጓጒስካ ትኸይድ ሰለስተ ኣርባዕተ ሰብ። እዋ። 75 ቅርሺ ሂብኒ። እዋ። ንመጀመርያ ግዜ እቲ ስራሕ ማዕረ ክንድዚ ክፍሊት ከም ዘለዎ፣ እሞ ኸዓ ኣብ ሽግሩ ግዜ፣ ኣብቲ ዝተሸገረካ ግዜ፣ እዋ። ንእሽተይ ኮንካ እዋ። ፍረጻምኻ ትረኽበሉ፣ ክፍሊት ከም ትረኽበሉ ዝረኣኽዎ ሽዑ እዩ። ኦኬ። ናይ ኣደይ ዝበለትኒሲ፣ ዋው! ኣደይ ልክዕ ከምኡ እያ ትብለኒ። እዚ ሞያ እዚ ኣብ ድኸትካ ኪድ፣ ኣብ ምዕቡል ሃገራት ኪድ፣ እዋ። ኣብ ዝኾነ ቦታ ከይድካ ኣሎ። ክሰርሓሉ ስለ ትኽእል ተምሃሮ ዝበለትኒሲ፣ ልክዕ ብተግባር ሽዑ ርእየ። ያ። ነዚ ሞያ ከዓ ክፍሊት ከም ዘለዎ፣ እዋ። ከምኡ ዓይነት ውፅኢት ከም ዘለዎ ዝረኣኽዎ ሽዑ እዩ። ኦኬ። እሞ ኮምቢኔሽን ሕውስዋስ ናይ ብሰንኪ እንጀራ ኢልካ ጀሚርካዮ፣ ግን በቲ ሓደ ወገን ኸዓ፣ ሰብ ንክዳን ደልዮ ነይሩ። ሕጂ ግን፣ I guess you can say it's destiny. ምናልባሽ ደስትኒ ክትብሎ ትክእል፣ ንእንጀራ and ንድሌታ ነይርካ ናይ ክዳን ምስፋይ ማለት። So basically ብሓፂሩ ተሓዋዊሱ እዩ፣ ንእንጀራን and ድሌተን ፍቅሪ ናይ ፋሽን እውን ነይርካ ማለት። እወ፣ ልክዕ ኣለኺ እዚኣ ሕጂ። እወ። መጀመርያ ኣብኡ ኣብቲ ምስ ረኣኽዎ እቲ ስራሕ ከምኡ ዓይነት ኣብ ግዜ ፀገምካን ሽግርካን ይጠቅም ምስ ረኣኽዎ እወ። እየ ጀሚረዮ። ደሓር ግን ክርኢ ኣብቲ ናይ ፋሽን ክከታተል ምስ ጀመርኩ ከዓ እወ። ዲዛይነር ማዕረ ክንድኡ ክብረት ከም ዘለዎ ምስ ረኣኹ ከዓ Worldwide. ፈትዎን Worldwide, yeah. ከታተሎን ጀሚረ እወ። ማለት እዩ። እወ፣ ብጣዕሚ ያ። ፅቡቅ። ኦኬ፣ ናብቲያ ኔክስት ሕቶ ክኣቱ እየ ሕጂ። እንታይ ክሓትት ደልየ፣ ነተን ኣንስቲ ክትዕቅነን ከለኻ፣ I know ሳርቶ ከምዚ ሜዠርመንት ትገብር ኢኻ ነንስቲ፣ እወ። ነሰብኡት፣ ዝኾነ ሜዠርመንት ትገብር ኢኻ። ሕጂ ነተን ኣንስቲ ክትዕቅነን ከለኻ ከመይ ይስምዓካ ነይሩ? ትሓፍር ነይርካ ዶ? ከመይ ይስምዓካ ነይሩ? ኦ፣ ያ፣ እዚ ኣብቲ መጀመርታ እወ። ሕጂ ኣነ ሶሪ፣ ነርቨስ ትከውን ነይርካ ዶ? ወላስ፣ ደፊርካ ኣቲኻዮ? ላይክ፣ ከመይ እዩ እቲ ናትካ? ከመይ ይስምዓካ ነይሩ? How did you handle it? ኦኬ፣ ያ። ያ። ብርህቲ ኣተሓት ዋላ ሓደ ያ። ክስታይ የብላን። ርዱን እዩ ናይ ሳርቶ ቀጻሊ። I just had to ask. I know, I know. ኣብ ሳርቶ ኸዓ ቀጻሊ፣ ድበሃል እንዲ? እወ። ሳርቶ ሲ? እወ። ኣነ ባይ ዘ ወይ ብንእሽተይ ስለ ዝጀመርክዎ ወዲ 17 ዓመት፣ 16 ዓመት እየ ጀሚረዮ። እቲ ልክዕ፣ ሰራሕተኛ ደሞዝ ዝተኸፈልኩሉ ማለት እዩ። እወ። እቲ ኣብ ሳርቶ ኢለ ዳኣተኹ ወዲ 5 6 ዓመት እዩ። ንእሽተይ እንከለኹ እዩ። ሳርቶ ተኸፋሊ ደሞዝ ኮይነ ዝጀመርኩሉ ግን ወዲ 17 ዓመት፣ 18 ዓመት ምስ ኮንኩ እዩ። እዋ። ሕጂ ነብሰይ ይፈልጥ እየ፣ ከመይ ከም ትዕቅን ፈልጥ እየ። ትምሃሮ ኢኻ ኸዓ እቲ ዓቕና ከመይ ከም ትዕቅን፣ ካበይ ናበይ ከም ትዕቅን ትፈልጥ ኢኻ። ሕጂ ኣብ ኣስመራ ኩላህና ንፈልጦ ኢና። ክትዕቅን ከለኻ እዋ። ዋላ ሓደ፣ 10 ሳርቶ ኣለኻ ኣብዚ ድኳን፣ ብሓንሳብ ኣብኡ ኾንካ ኢኻ ትዕቅና። መዕቀኒ ቦታ ገለገለ ድበሃል የለን። I know፣ ክትብልዮ ዘለኺ ተረዲእኒ ኣሎ። እዋ። ኣብ እንዳ ሳርቶ ያ። እንታይ ኣሎ በስመራ መስለኪ? ከም ኣበሃህላ። ኦኬ። ደቂ ኣንስትዮ ብሓፈሻ ናብ እንዳ ሳርቶ ከምዚ መውፅኢ እየን ዝጥቀማሉ። እዋ። ኣሕዋትና፣ ኣዴታትና፣ ኩሉ። እዋ። ከም መውፅኢ ስለ ዝጥቀማሉ ናብቲ እንዳ ሳርቶ፣ እዋ። እንዳ ሳርቶ፣ እንዳ ሳርቶ፣ ፕላስ ክዳን ንሱ እዩ፣ ሽፎን እዩ። ያ። ዙርያ ሽፎን፣ ሽፎን እዩ ዝበዝሕ። እዋ። ቀጻሊ ድኽደንኦ መርዓታት ኣብ ውራያት ገለሲ ሽፎን እዩ። እዋ። ካልእ ብዙሕ ስረ ተኸደንቲ ገለ ኣይኮናን። ኦፊሳት ገለ ዝሰርሓ ተደይ ኮይነን፣ ሞስትሊ እቲ ህዝቢ ናትና ሲ ሽፎን እዩ ድኽደንቲ ናይ ከበሳ ህዝቢ። Exactly. ሽፎን ስለ ድኽደና፣ ብዙሕ ኸዓ ናብ ድኸድኦ ስራሕ የብለንን። ይመጻኻ ሽፎን ትዕቅነን ይምለሳ፣ ይመጻኻ ሽፎን ትዕቅነን ይምለሳ። ባይ ዘ ወይ፣ እዛ ክትብልያ ዘለኺ ተረዲኣትኒ ኣላ። ሓንቲ ሰበይትስ ተኸዳኒት ሽፎን ነይራ። እዋ። ተኸዳኒት እያ፣ ቀጻሊ። ሕጂ ትመጽእ ናብቲ እንዳ ሳርቶ፣ ቀጻሊ። ትመጽእ። ሕጂ ሰብኣያ ናበይ ኢኺ ይብላ ኣጋጣሚ። እዋ። ናብ እንዳ ሰፋያይ ክዳን። እዋ። ናበይ ኢኺ? ናብ እንዳ ሰፋያይ ክዳን። ቀጻሊ። እዋ። እምባ፣ እዛ ሰበይቲ ደኣ እንታይ እያ ኮይና ገለ ኢሉ እዋ። ሒዝዋ መጺኡ ሓደ መዓልቲ ባዕሉ። ሎማዓንቲ ሽፎን ክኸድነኪ እየ። ባዕለይ ድገዝኣልኪ። ኣብቲ እንዳ ሳርቶኽ ሎሚ ባዕለይ ሒዘኪ ድኸይድ ኢሉ ሒዝዋ መጺኡ። መጺኡ ሰበይቲ ኸኣ ኣጋጣሚ ምሻሎ ታዊኻ ስለ ዝነበረት ድያ ዋላ እንታይ ግበር ኢልዋስ ከምዚ ከፋት ሽፎን ከፋት ክዳን ጌራ መጺኣ። ኦኬ። ንሳታስ ከፋት ክፍት በለ እዚ። ያ። ሕጂ መጺኣ እቱ ኢሉ ብትና ሳርቶ መን እዩ ሳርቶ ናይዚኣ ኢሉ። ኣነ ኢልዎ እቲ ሳርቶ ኸኣ ካስተመር እያ ናቱ ሰብኣይ እያ። ዓቅና ሎማዓንቲ ሽፎን ክገዝኣላ ኢሉ። ሳርቶ ሜትሩ ሒዙ መጺኡ ይዕቅን። ሕጂ እዚ ከምዚ ሓፍ ኢሉ ክፍት ኢሉ እዩ። እዋ። ኣጋጣሚ ከምኡ ግበር ኢልዋ ንሳ ኸኣ ከምኡ ጌራ መጺኣ። ሰብኣያ ሕጂ ከምዚኣ ኢሉ እዩ ዝሪኦ ዘሎ። እቲ ሳርቶ 20 20 20 ኣብዛ ጡባ ነቒጹ። እዋ። ሰብኣይ ከኣ ሱቕ ኢሉ ይሪኦ ከምዚኣ ኢሉ። ኣንታ ሓወይ፣ ያ። እዚ እኮ ሰሌዳ ኣይኮነን ኣብኡ ትጽሕፍ ዘለኻ ኢልዎ። ያ። ሳርቶ ኸኣ እሞ ዘይድምስሶ። ጀባ ኣቢልዎ ንብል። ያ። ሕጂ ቀጻሊ ኣብቲ ሕብረተሰብ እንታይ ኣሎ መስለኪ? ያ። ሳርቶ ቀደም I don't know ነይሩ ክኸውን ይኽእል እዩ። ኣብዚ ኣሜሪካ፣ ኣብዚ ዘለኹ ዓዲ ማለት እዩ፣ ኣነ ብናይ ኣሜሪካ ክዛረብ እንተ ደኣ ኮይነ ኸኣ፣ ንኣብነት ኣብዚ ናተይ ትካል ኣለዉ፣ ብዙሕ ካሜራ እዩ ዘሎ፣ ብዙሕ። ሕጂ ንክተብሎ ኢልካ ዘይኮነ፣ ካሜራ ሴፍቲ ንዓኻ ኢልካ ክትገብሮ መጀመርያ፣ ሰብ ኣብኡ ክወድቀካ ክእል፣ ሰብ ገለ ከጋጥሞ ክእል፣ ገለ ኦፐን ካሜራ እዩ፣ ኩሉ ክስታይ ኣለዎ። ሕጂ ኣብዚ ሕጂ ግዜ I don't know፣ የለን፣ የለን፣ የለን። ቀደም ግን ከምዚ ክትብልዮ ዝጸናሕኺ ብዕላል ከማኻ ኣነ ሰሚዐ። ይሓፍሩ፣ ይስከፉ፣ ገለ ገለ ነይሮም፣ ገለ ይበሃል። ዋው። ሕጂ ግን ዋው። የለን፣ ዋው። የለን፣ የለን፣ የለን። Okay, thank you. You're welcome. Thank you ነዚኣ clear up ምግባርካ። ሕራይ ክቡራት ተዓዘብቲ፣ ድሕሪ እዚኣ ሓጻር መሰጋገሪት ክንምለሰኩም ኢና። ሕራይ ክቡራት ተዓዘብቲ፣ ተመሊስናኩም ኣለና። ሕራይ ዓብዱ፣ እዚኣ ሕቶ follow up question እያ ናይታ መጀመርታ ሕቶ ዝሓተትኩኻ። ነቲ ክዳን ክትዕቅኖም ከለኻ፣ ሓንሳ ሓንሳብ ገጅፍ ክኸውን ክእል እዩ፣ ሓንሳ ሓንሳብ ጸቢብ ክኸውን ክእል እዩ። እዚ ዓይነት ነገር ሲ ኣጋጢሙካ ፈልጥ? እስከ ካብ ተመክሮኻ ሲ ገለ በለና። መቸም ንስኻትኩም እቶም ጋዜጠኛታት ቁሩብ ክስታይ ክኹን ኢልኩም እንዲኹም ከተላፋልፍና ኣኽለል ኢኺ ኣብ ምስጢር ስራሕ ኣቲኺ። No, no. እዚ ምስጢር እዩ። ቀጻሊ ከምቲ ክብለኪ ዝጸናሕኹ እወ። እንታይ ደኣ እሞ ምስጢር ተውጽልና ኣለኺ እምበር ናይ ግድን፣ ናይ ግድን። ኣብ ጌጋ ቀጻሊ ከምቲ ሰብ ዝበለካ ምስ ተጋገኻ ወይ ምስ ጸበበካ ወይ ምስ ሓጸረካ ወይ ገለ ዲዛይን ኢኻ ትገብሮ። ከም ሰብ ትጋገ ኢኻ። ኩሉ ሰብ ይጋገ እዩ። ንዓይ ግን ካብቲ ከም ሰፋያይ ኢለ ዝጀመርክዎ ናይ ክዳን ዝጠቐመኒ ምግጋይ እዩ ጠቒምኒ። ንዓይ ከም ኣነ ማለት እዩ። ኣብ ክዳን ክትሰፍን ከለኻ እንተ ደኣ ኣብ ዓቐን ተጋጊኻ ወይ ይጸበካ ወይ ይገፍሓካ እዩ። ሕጂ ወይ ከዓ ይሓጽረካ ወይ ይነውሓካ። ሕጂ ምስ ቆረጽካዮ ተጋጊኻ ኣብ ዓቐን ኢኻ ተጋጊኻ ዘለኻ። ኣብ ምቑራጽ ምስ ቆረጽካዮ እቲ ክዳን እንተ ደኣ ነዊሕ ነይሩ ይሕጺርካዮ፣ ሕጂ ሽንሽን እየን ድብላኻ ድበዝሕ። ኣነ ኣብቲ ዝጀመርኩሉ ግዜ ማለት እዩ። ምስ ቆረጽካያ 90 ሰንቲሜትር ክትሰርሓ ድግባኣካ 70 እንተ ደኣ ጌርካ ቆሪጽካያ፣ ከም ኣነ ሕጂ ኣብዚ ሓደ ከሽከሽ ገይረ ካልኣይ ከሽከሽ ይገብረሉ። ሞር ካልእ ዲዛይን ትኾን፣ ዝጸበቐት ዲዛይን። ሕጂ ነታ ሰብ ሽንሽን እያ ኢላትካ። ከምኡ ዲዛይን ቀሪብካላ ምስ ጸናሕካ ግን ዋው እያ ትብል። ዝጸበቐ እዩ፣ ዝበለጸ እዩ ኮይኑ ዝጸንሕ ማለት እዩ። እምበር የጋጥም ብዙሕ ግዜ። እተን ደጋጥማኒ ጌጋታት ግን ይጥቀመለን። ኣነ ከም ኣነ ይጥቀመለን። ዲዛይን ቀልጢፈ ተዓጻጸፈለን። ኣብዚ V ተደኣ ነይሩ ወይ ኣብዚ ከምዚ ኳድራት ገለ ተደኣ ነይሩ እንተ ደኣ ቆሪጽካዮ ብጌጋ፣ ድሓር ገለ ዲዛይን ገይረ ቀልጢፈ ከም ድዕጸ ድገብሮ። ዝጸበቐ ግን ይኸውን ሞር ማለት እዩ። ኦኬ። ሶ እቲ ጌጋታት ሲ ንጽቡቕ ኢኻ ትገብሮ? ንጽቡቕ እየ ዝጥቀመሉ ቀጻሊ። ዲዛይን ይገብሮ እቲ ክዳን ሞር ናብ ዝጸበቐ ይገብሮ ማለት እዩ። That's nice. ብዙሕ ግዜ የጋጥም። ኦኬ፣ እሞ እታ ምስጢር ነጊርካና ኣለኻ። I'm sure ካልእ ምስጢር ኣለካ ግን። ብስራሕ ሰርቶ ሲ ተስፋ ዝቆረጽካሉ ግዜ ኣሎ ዶ? Hopefully, I don't know፣ የለን። ምኽንያቱ እዚ ስራሕ ከምቲ መጀመርያ ዝበልኩኺ ኣብ ዝኸድካዮ ቦታን ኣብ ዝኸድካዮ ዓድን ኢድ ኣሎ ስራሕ እዚ። ፕላስ ኣነ ናተይ ክዛረብ ተደኣ ኮይነ ማለት እዩ፣ ኣብቲ ስራሕ ክሳብ ዘለኹ ኩሉ ግዜ ዕጉብ እየ። ምስ ካስተመር ደለኒ ምቅርራብ፣ ኣብቲ ስርሐይ ደለኒ ምትእምማን፣ ብፍላይ ኣብ ውሽጢ ዓዲ እንከለኹ ማለት እዩ። ስራሕ ሞያ ከዓ ክብረቱ ንዓይ ከም ኣነ ከምዚ ናትና ስራሕ ማለት እዩ ኣብ ዓዲ እዩ። ምኽንያቱ ኩሉ ነገራት ኣብ ኢድካ እዩ። ዋላ ሓንቲ በዚ ስራሕ እዚ ከዓ ኣነ ተስፋ ቆሪፀ ኣይፈልጥን። ዋው፣ እሞ ንፍዕ ኢኻ። ብጀካ ዲዛይነር ካልእ ስራሕ ኣለካ? ያ፣ እንታይ ኣብ ኤርትራ እንከለኹ ክልተ ነገራት እዩ። ቢዝነስ ይገብር ነይረ። ቢዝነስ ማለት ዲዛይነር ትገብር፣ ዲዛይነር በይኑ ናቱ ደኻእለ እዩ። ዲዛይነር ኮይነ ኣነ በቲ ዲዛይነር ዝሰራሕክዎ ክሳብ ክልተ ቢዝነስ ድኳን ኣለኒ ኣብ ኣስመራ ማለት እዩ። ማእከል ከተማ ናተይ ድኳን ኣለኒ ማለት እዩ። ቢዝነስ ይገብር እየ፣ ዲዛይን ከዓ ይሰርሕ ማለት እዩ። ኣብዚ ዓዲ ምስ መጻኹ ከዓ ከምኡ ቢዝነስ ገይረ ናተይ ዲዛይን ከዓ እሰርሕ፣ ፕሮሞት ከዓ እሰርሕ ሳምታይምስ ማለት እዩ። ከም ፕሮሞት ኮይነ ፕሮሞሽን ይገብር፣ ይሰርሕ ኣብዚ ዓዲ ከዓ። እንታይ ዓይነት ፕሮሞሽን፣ እንታይ ዓይነት ፕሮሞት ስራሕ ትገብር? እዚ ፕሮሞሽን ንገብሮ በይነይ ኣይኮንኩን፣ ኣለዉ ኣዕሩኽተይ፣ ደረፍቲ፣ ኤርትራውያን ደረፍቲ ኣምፂእኻ ኮንሰርት ምግባር ማለት እዩ። እዚ ካልእ ስራሕ ምስ ናይ ፋሽን ዲዛይን ተተሓሓዘ ድዩ? በበይኒ እዩ። በበይኒ እዩ? ኣይኮነን፣ ግን ኣጋጣሚ እቲ ስራሕ የራኽበካ እዩ ምስቶም ሰባት። እዋ። ስለ ዘራኽበካ እዋ። እምበር በበይኑ ክራኸብ ያ፣ ኣይክእልን። ከምኡ ኢለ ሓሲበ ነይረ። ያ፣ ኦኬ፣ that's nice። በበይኑ። ያ። ያ። ክቡራት ተዓዘብቲ፣ ድሕሪ እዚኣ ሓጻር መሰጋገሪት ክንምለሰኩም ኢና። ክቡራት ተዓዘብቲ፣ ተመሊስናኩም ኣለና። ሕራይ ዓብዱ፣ ናብዚ ደረጃ ክትበጽሕ መን ሓጊዝካ? ክትገልጸልና ትክእል? ኦኬ፣ ኣነ እኳ ናብዚ ደረጃ እዚ እዋ። ዝበጽሖ ዘለኹ እምበር ጌና ክበጽሖ ዝደሊ ጌና እዩ። እዋ። ግን ነዚ ሕጂ ዝጅምሮ ዘለኹ እዩ ዝበሃል። መጀመርያ ገልጸልክ ነይረ። እዋ። እቶም ዝፈትዎም ወለደይ ብፍላይ ከኣ ብሂወት ደየላ ኣደ እያ። ክርስዓ ደይክእል ማለት እዩ። Right። ኣብዚ ደኸዶ ዘለኹ ናይ ዲዛይን እቲ ዝበጽሖ ዘለኹ፣ ፍረ ጻዕሪ ናታይ ሓጻር፣ በቃ ብሓጺር ንክገልጾ። እዋ። ብድሕሪኡ ዋላ ኣብ ውትድርና ኣትየ ኣብ ዝነበርኩሉ፣ ኣነ ኣብ ውትድርና ናይ 74 እየ ነይረ፣ ከበሳ ነይርና፣ ዋላ ዓሰብ ነይረ። ኣብቲ ዝነበርኩሉ፣ ዲዛይን ዋላ ኣብ ውትድርና ክብረት ኣለዎ። ኣብቲ ዝነበርኩሉ ኣብ ዓሰብ ሕጂ ኣብ ናይ ጉጅለ ባህሊ ጥርኑፍ እየ ነይረ፣ ከም ዲዛይነር ኮይነ ማለት እዩ። ዝኾነ ናይ ዲዛይን ዝስራሕ እንተ ደኣ ሃልዩ ኣብቲ ጉጅለ ባህሊ፣ ብፍላይ ናህና ጉጅለ ባህሊ ፈልጣ እዩ ኩሉ ሰብ፣ ናይ መካናይዝድ ዝነበረ ማለት እዩ። እዋ። ክሳብ በዓል ጅቡቲ ትኸይድ ዝነበረት ጉጅለ ባህሊ እያ። ሕጂ ኣብኡ ጥርኑፍ ኮይነ ከም ዲዛይነር ተጠርኒፈ ነይረ ማለት እዩ። ሕጂ ዋላ ሓለፍተይ የተባብዑኒ ነይሮም። ብጣዕሚ፣ እዋ። ብጣዕሚ ነቲ ስራሕ ሲ ንኽቕጽሎ እዋ። ጥራይ ኣብቲ ክፍለ ሰራዊት ክሕጸር ከማን ዘይኮነሲ ዋው። ንኽቕጽል ዋው። ዝኾነ ውድድር ተደኣ ሃልዩ እዋ። ናይ ሃገር ወይ ናይ ገለ ናይ ዞባ ተደኣ ሃልዩ እዋ። ቀልጢፎም ከም ድሳተፍ እዮም ዝገብሩኒ ነይሮም። ሕጂ ኩሉ ግዜ ኸዓ ክዝከሩ ኣለዎም ዝተሓባበሩኻ ማለት እዩ። እዋ። ፕላስ ኩሉ ጥርናፈታትና ማለት እዩ። እዋ። ክብለክ ኦኬ። ደሊ። ናይስ፣ ታንክ ዩ። ዘፍርሃዮ ፍርያት እንታይ ይመስሉ? ናብ ዓወት ዘብጽሑኻ ኸ ኣለዉ ዶ? ያ፣ ፍርያት ክንብል እንተ ደኣ ኮይና ሕጂ እዋ። እንታይ ነይሩ ሕጂ ኣብዚ ናትና ማለት እዋ። ዲዛይን ማለት ኣብዚ ስደት ኣብ ዝደለናዮ ናይ ወፃኢ ሃገር ማለት እዋ። ካልእ ክብረቱ ደዓ ኣለዎ፣ ካልእ ስቴፕ ድሓዘ ማለት እዩ። ኣብቲ ናይ ዓድና ግን ሳርቶ ኮንካ ተሓዋዊስካ ብሓንሳብ ስለ ትሰርሕ ሓደ ዲዛይነር ኢሉ ናቱ ክስታይ ይገብር፣ እቲ ሓደ ሰፋያይ ኮይኑ ከም ሰፋያይ፣ ብደሞዝተኛ ተቖጺሩ ዝሰርሕ ናይ መን እዩ እቲ ክዳን ክፍለጥ ኣይክእልን። እዋ። ሕጂ ኣደኖ ግዜኦም ሓልዮም ምመፁ ኾኑ። ስራሕዎም ስራሓት ክነግረክ እንተ ደኣ ኮይነ ሕጂ እንታይ ደኣ ተዛርብና ኢኻ ክንዛረብ። እዋ፣ ተዛረብ ደሓን። ያ፣ ክንዛረብ ካልእ ሽም እዮም ዝፅውዑ። ካብ ክሊባት ዝጀመረሉ ደርፍታት ክጅምር ዶ ዋላ ካብዚ ናይ ሳዕሳዕቲ ናይ ሜይ 24 ዝነበረ ኣብ ኤርትራ እንተ ደኣ ኮይና እዞም ሳዕሳዕቲ ካብ መጀመርያ 2002፣ 2003 ዝነበረሉ ዲዛይን ኣሎ። በይነይ ኣይኮንኩን፣ ምስ ኣዕሩኽተይ ኮይና ብምሉእ ናይ ሳዕሳዕቲ ትወፅእ ዝነበረ እዋ። ንገብሮ ነርና ብሓንሳብ ማለት እዩ። እዋ። ካብኡ ሓሊፉ እዚ ክሊባት ምፅዓን ምስ ተጀመረ ኣብ ደርፊ ማለት እዩ። እዋ። ሕጂ ኣይትፈልጥ እንትኾን ባይዘወይ ሓደ ክልተ ስማት ክጠቕሰልኪ። ኦኬ። ናይ ኤደን ከሰተ መጀመርያ ክሊፕ ዝገበረቶ ዋው። ክዳውንቲ ናተይ እዩ። ሪሊ? ዲዛይነር ኣብኡ ተፃሒፉ ዘሎ ግን ካልእ እዩ። ዋው። ኣብቲ ክሊፕ ናይ ናይስ። መጀመርያ ዝተሰርሐ ማለት እዩ። ዋው። ኣብ ብዙሕ ፊልምታት ዝተሰርሐ ክዳውንትታት ከ ኣሎ። ናይስ። ናይ ደረፍቲ ኤደን፣ ጀማል ሮሞዳን፣ ዋው። ካሕሳይ በርሀ። That's amazing. ያ፣ ብዙሓት እዮም። እዋ። The M Sisters ዝበሃላ ኸዓ ነይረን። ኣብዚ ዓዲ ዝቕመጣ፣ ኣብ ዓዲ ንኣሽቱ እንከለዋ ሰሪሐለን ነይረን። ደረፍቲ ሕጂ ክስቶ ክስቶ ኢለ ክፈላልየልኪ ይክልኒ። ብዙሓት እዮም። እዋ። ብዓይኒ ዲዛይን ገይረ ዝሰራሕኩሎም ማለት እዩ። እዋ። ኣብ ካልእ እንተ ደኣ መጺኺ ኸዓ ከም ሰብ ንሕና እዋ። ኣብ 2010 ናይ ሚስ ኤርትራ ውድድር ዝነበረሉ ክዳውንቲ፣ ብዙሕ ክዳውንቲ ናተይ ነይሩ። That's amazing. ብጣዕሚ ጽቡቕ። ያ። ኣብ ኣሜሪካ እዋ። 2018 ናይ 2018 ማለት እዩ። ኣብ ሲያትል ቀዳማይ ዝወፀ ክዳን ካብ 58 ዓድታት ዝመፀ እዋ። ቀዳማይን ካልኣይን ሳልሳይን ዝወፀ ክዳውንቲ ናተይ። ያ፣ ኣብ 2022 I think ሚስ ኣፍሪቃ USA። እሳ ዝክራ። ያ፣ ንሱ ኸዓ ኩሉ እቲ ክዳውንቲ ናተይ። እዋ። ያ። That's amazing. ኣብ ሓፂር ግዜ ከማን ሰሪሐላ። ብድሕሪኡ ጽቡቕ ነበረ እቲ ክዳን። ያ፣ ኣብ ካፒታል ሂል ከዓ ነይሩ። እዋ። ሚስ DMV። እዋ። ሚስ DMV ከዓ ቀዳመይቲ ድወፀት ንሳ ብክዳንካ ቀዳማይ ድወፀ ናተይ። እዋ። ሕጂ ክዝክሮ ብዙሕ ኣይክእልን እየ። እዚ ግን ኩሉ ዝሰራሕዎ ክዳውንቲ ዝተወደአ ማለት እዩ። ንድመፅእ ከዓ ብዙሕ ኣሎ። Yeah. Yeah. That's amazing. Yeah, thank you. ብጣዕሚ talented ኢኻ። Thank you so much. And I seen the work, so. ብሓፈሻ ከምቲ ድበልክዮ ከዓ እዋ። ናብቲ ናይ ዓወት ደረጃ ዘብፅሑኻ ክዳውንቲ ወይ ስራሓት ኣለዉ ዶ ድበልክዮ ከዓ እዋ። ኩሎም ክዳውንቲ ዕውታት እዮም። ኩሉ ዝሰራሕኹ። Yeah. መጀመርያ ኣነ ክሰርሖ እንከለኹ እየ ድዓግበሉ። እዋ። ምስ ወሰዶ እቲ ሰብ ኣይኮነን። እዋ። ካብኡ ግን ኣብ ዓወታት ደብፅሑኻ እንተ ደኣ ኢልክኒ፣ ሚስ ሲያትል Okay. ኣብ ዓወት በፂሐስ ሽመይ ተፀዊዑ። Nice. ሚስ USA ኣፍሪቃ ኣብ ዋሽንግተን DC ዝነበረ፣ ሚስ DMV ኣብ ካፒታል ሂል ዝነበረ፣ ሰለስቲኡ እዚ ሕጂ ሽመይ ከም ዲዛይነር ተፀዊዐሲ ኤርትራዊ ተባሂለ ናብ ዓወት ደብፅሑኒ እዮም። ናብ ድቕፅል ዘለኹ መገዲ ድመርሑኒ ዘለዉ ማለት እዩ። Wow. ኣብ 2010 ዝነበረ ኣብ ኤርትራ ከዓ ናይ ውድድር ዲዛይነራት እዋ። ከም ሳልሳይ ስለ ዝወፃኹ ከዓ መበገሲ ማለት እዩ እሱ ከዓ። That's amazing. Yeah. Okay. ኣነ ከማን ዝዝክራ ናይታ ሚስ ኣፍሪካ USA። ሚስ ኣፍሪካ USA። እዋ። Yeah. So it's a blessing. ብጣዕሚ I feel lucky ንዓ witness ክገብር ከማን። Yeah, I know. Thank you so much. It was very nice. That's really amazing, ዓብዱ። ኣብ ስራሕካ ግን ጽቡቕን ሕማቕን እንታይ ኣጋጢሙካ ፈልጥ? ሓንቲ ጆካ ክትነግረና ትክእል ዶ? ያ፣ ስራሕ እዩ። ቀጻሊ ኣብ ስራሕኻ ሕማቕ የጋጥመካ እዩ። ኣብ ስራሕኻ ኸ ጽቡቕ የጋጥመካ እዩ። እዋ። ቀጻሊ ኣብ ስራሕ እዚ ማለት እዩ። ኣነ ኣብ ስራሕ ከም ስራሕ ኢለ ዝጀመርኩሉ ብዙሕ እዩ። እዋ። ብዙሕ ክንደይ እሞ ክንብሎ ኢና። ንዓይ ግን ኣብ ስርሐይ ካብቲ ስራሕ ኢለ ዝጀመርኩዎ ዝተሓጎስኩሉን ካብቲ ስራሕ ኢለ ዝሓረቕኩሉን ክልቲኡ። ኣነ መጀመርያ ነዚ ስራሕ እዚ ክጅምር እንከለኹ ከምቲ ዓንተወይ ደዕለልኩኽ መጀመርያ ማለት እዩ። እዋ። ኣደይ ኣተባቢዓትኒ ጀሚረ። እዋ። እቲ ደሐጉሰኒ ነገር ማለት እዩ። መጀመርያ ሰሪሐ ደሞዝተኛ ኮይነ ተኸፊለ እቲ ዝሰራሕኽዎ ኣዋህሊለ ይፈልጡ እዮም ኩሎም ኣሕዋተይ ዋላ ኣዕሩኽተይ ደገዛውተይ ይፈልጡ እዮም እዚ ጉዳይ። እዋ። ኣዋህሊለ ናይ መጀመርያ ደሞዘይ ናይ ኣደይ ከምዚ ኩትሻ ዝበሃል ኣሎ ወርቂ እዋ። ገዚአ ዝሸለምክዋ። Oh my God. ኣደይ ተሓጎሰተን ኣነ ተሓጎስኩን That's ማለት so sweet. እዋ። ናይ መጨረሻ ንሕረቐካ ከዓ ኣብቲ ኣነ ነፊዐ 2003 መጨረሻ 2004 ናይ ዲዛይን ክኣቱ እንከለኹ ክጅምር እንከለኹ ካብቲ ናይ ሳርቶ ወፂና ኣብቲ ናይ ዲዛይን ክሰጋገር እንከለኹ ከይረኣየት ሙማታ ናይ ኣደይ ከዓ ቁሩብ That's really sad. Yeah, yeah. Sorry about that. እምበር ኣብ ሳርቶ ከምቲ ድበልክዮ ጆክ ኣሎ፣ ብዙሕ ጆክ ኣሎ። እዋ። ያ። እንታይ ሓንቲ መስዓዕ ነገር ዘጋጠመካ? ዋ፣ ኣብ ደኣ መስሓቕ ደኣ ብዙሕ እዩ፣ ብዙሕ እዩ። እንታይ ክትብሎ? ክንደይ እዩ ደጋጥመካ? እዋ። ክንደይ እዩ ደጋጥመካ ግን፣ I don't know። ንዓይ ሓደ ግዜ ግሩፖ ነይረን ካብ ዓዲ እንግሊዝ ዝመጻ ኣብ ኣስመራ። ኣነ ሽዑ ድኳን ናተይ ኣይከፈትኩን ነይረ። ኣብ ቁጽሪ 14 ኣብቲ ጎደና ሓማሴን እየ ዝሰርሕ ነይረ። ሕጂ እተን ግሩፖ ብዙሓት እየን ካብ ዓዲ እንግሊዝ ዝመጻ፣ ልዕሊ 10 መሓዙት እየን። ኦኬ። ሕጂ ክዳውንቲ ንዓይ ጥራይ እንድህባ ንቐጻሊ ክመጻ ከለዋ። ሕጂ ክሰርሓለን ይውዕል። ከምዚ ናይ ምሸት ከዓ ክወጻ ከለዋ ሳመር እየን ዝወጻ። ንሕና ሳመር እንታይ ብዙሕ ክስታይ ኣይኮናን ኣብ ስራሕ። ክወጻ ከለዋ ሻሂ ንስተ ገለ ኢለን ሒዘና ከዓ እንድወጻ። ኦኬ። ሕጂ ኣነ ሰዓት 8 ኣትየ ንግሆ፣ ሰዓት 8 ምሸት እየ ዝወጽእ ኣብ ስራሕ እንተ ደኣ ኣትየ። ሰዓት 8 ክወጽእ ከለኹ ግን ሻሂ ክትሰቲ ኢኻ ከም ሰብ ትወጽእ። እዋ። ሒዘን ኣነ ከዳ ኣብ ሓደ ቦታ፣ ኣብ ሓደ ቦታ። ደሓር ሓደ ወዲ ሽሙ ብዘየገድስ ኣላለየናን ዋና ክለብ እዩ። ክለብ ኣለዎ፣ ኣብኡ ንኸይድ ብሓንሳብ። እዋ። ገለ ኩለን ደይኮናስ ሎሚ መዓልቲ ሓሙሽተ ወጻ ጥራሕ ሓሙሽተ ገለ ይወስዳኻ። ኦኬ። ሕጂ እቲ ወዲ ኣነ ከም ሰብ ኣብኡ እየ ዝፈልጦ፣ ምሰል። መን እዩ፣ እንታዋይ ኣይፈልጦን እየ፣ ግን ክሎዝ ኮይንና፣ ክሳብ ማሳዋ ብሓንሳብ ከይድና ምስኡ። Oh, wow. ኦኬ። ያ፣ ግሩፕ ኮይነን ስለ ዝኸዳ ብሓንሳብ ከይድና ምሰን። መጨረሻ ሓንቲ ካብኣተን ክኸዳ እንከለዋ ከምዚ ጉቺ ድብል ክዳን ኣይፈልጦን እየ ኣነ ሽዑ ኣብቲ ግዜ እቲ። እዋ። ጉቺ ድብል እቲ ክዳን ኦሪጂናል ክዳን እዩ። ክዕረ ኢላ ሂባትንስ ያ። ረሲዓቶ ከይዳ። ኦኬ። እንጂ ልክዕ ኣብቲ ኤርፖርት ምስ ኣተወት እያ ዘኪራቶ። ኦኬ። ኦ፣ ዓብዱ፣ እታ ጉቺ ትብል ክዳን ኣብ ፌስታል ዘላ ተጠቕሊላ ረሲዐያ። የዕሪኻ ኢኻ ኢላትንስ፣ እወ ኢለ፣ እሞ ረሲዐያ። ኦ፣ እሞ እንታይ ደኣ ክንገብር ኢለ። ንስኻ ቢዚ ስለ ዝኾንካ፣ ከይድካ ኣብታ ክለብ ኣብጽሓያ። ወይ ኪድ ዶ ክብሎ ክድውለሉ እየ። ኦኬ። ንዕኡ ሃቦ፣ እሱ ተገዲሱ ክሰደለይ። እምበር ንስኻ እኮ ኣይትሰዳን ኢኻ። ገለ ኢላትኒ፣ ሕራይ፣ ሕራይ፣ ጸገም የለን ገለ ኢለያ። ኦኬ። እታ ክዳን ኣቐሚጠያ። ሕጂ ኣብ ስራሕና ቀጻሊ፣ ከምዚ ኣብ ቅድሚት ጥራይ ሸሞንተ ሳርቶ ኢና ነርና፣ ኣብታ ኣነ ዝሰርሓሉ ዝነበርኩ። ኣብ ውሽጢ ኸዓ ሽዱሽተ ገለ፣ 10 ገለ ኢና ነርና፣ ብዙሓት ኢና። ሕጂ ኣብታ ቅድሚት ማዕጾ ኣነ ቀጻሊ፣ ዓሙና ከምኡ እዩ ድብለኒ ነይሩ። እዋ። ንስኻ ኣብዛ ቅድሚት ትኹን እዩ ድብለኒ። እዋ። እታ ቅድሚት ማዕጾ ሰብ እቱ ኩል ንዓይ ድረክብ መጀመርያ። እዋ። እታ ቅድሚት ኣነ ወዲ ሰበይቱ ናብ ድኳን እያ ትመላለስ። ካስትመር እያ ኣብቲ ድኳን። በዓል ሓዳር ምዃኑ ኣነ ኣይፈልጥን እየ። ሰበይቱ ክዳን ኣብዮም ንመላሊሶምስ ብዓናይ ክንወስዶ ገለ ኢላ እዋ። ሒዛቶ መፅያ፣ ሽው ኢሉ መፂ ማኪና፣ ማኪኑ ጠጠው ኣቢሉ ናብ ድኳን ተመራሪሖም፣ ሰብኣይ መሪሕዋ ሰበይቲ። ሕጂ ኣነ ይሪኦም እየ፣ ናብዚ ገፀ ከምዚ ዝሰርሕ። ኦኬ። ሓሙና እውይ እታ ጓል ተመላልስ ደላ፣ ተመላልስዋ ነበርኩም፣ ነታ ሓደ ሰርቶ ንዓይ ኣይኮነን። እዋ። ነታ ጓል ተመላልስዋ ነበርኩም፣ ሰብኣይ ሒዛቶ መፅያ፣ ሰብኣይ ሒዛቶ መፅያ፣ ገለገለ ብሎ። እዋ። ሕጂ ኣነ ዋላ ሓንቲ ኣይተገደስኩ፣ እንዳሰራሕኩ እንከለኹ ቋሕ ተበልኩስ ኣብዚ ልዕለይ እቲ ዋና ክለብ። እዋ። ኢሚዲየትሊ እታ ክዳን እያ ተራእያትኒ። እዋ። እውይ፣ እንካ፣ እንካ እዛ ክዳን፣ ነዚኣ ዶ ሃለሊኻ መፂኻ? እዋ። ኣልዒለ ሂበየ። እዋ። ሽፎን እያ፣ ሕሰብዮ፣ ጉቺ ሽፎን። ብድሕሪኡ ኸዓ ሰበይቲ እያ ዘላ። እዋ። ናይ መን ሽፎን እዩ እዚ? እዋ። ሰበይቱ። እዋ። ዋ፣ ኣብ መንጎ ጠጠው ኢላ እታ ሽፎን፣ እንታይ ክንገብራ? ያ። እቲ ሰብ ከኣ ዓብዪ ሰብ እዩ፣ ከምዚ ክስታይ ዘለዎ ክብረት ዘለዎ ሰብ። ዋ፣ ጠጠው ኢላ፣ ክስታይ ጠጠው ኢላ ሽዑ። እወይ፣ እሞ እንታይ ሂብካዮ? በዓል ሓዳር ምዃኑ ይፈልጥን እየ ኣነ። እዋ። ጠጠው በቃ እዛ ጉዳይ ክስታይ ኮይና ተንጠልጢላ። እዋ። እንታይ ደኣ ክገብር? ወይ። ተታሒዙ እንዲ፣ ኣብዚኣ እንድያ ጠጠው ኢላ ደላ ሰበይቱ። እንታይ ኢና ክንገብር? መወዳእታ እንታይ ጌርካ? ደንዚዘ፣ ኣብኣ ጠጠው ኢላ። ኣብኣ ከምዛ ክስታይ ዝሓዘት ንጠጠው ኢላ ኣብኣ። Yeah, that's crazy. Okay. Yeah. ሕጂ ካብ ደጋጠመኒ፣ እዚ ኣጋጢሙኒ ካብ ዝዝክሮ ሕማቕ ማለት እዩ። ዋው። ሓፊርካ ማለት? እወ፣ እንታይ ደኣ እሞ ክትገብር ደኣ እሞ፣ ዋላ ሓንቲ ትገብሮ ነገር ኣማራፂ የለን። ተላዒለ፣ እወ። ኣረኪሰዮ፣ እንታይ ገይሮም ብድሕሪኡ፣ I don't know። ካብ ኣነኞ ግን ጉቺ እንታይ ከም ዝኾነት ተማሂርካ። ጉቺ እንታይ ምዃኑ እንታይ ምዃኑ፣ እወ። ኣብ እንዳ ሳርቶ፣ ኣብ ጎረቤትና እወ። ሃብታማት እዮም። ጽቡቕ እንዳ ሳርቶ ኣለዎም፣ ገለመለ፣ ክሳብ ኣውቶቡሳት ገለመለ ኣለዎም። ሕጂ ዓብዪ ወዶም መሰታናይ ነቶም ገዛ። ዋላ ሓንቲ ናቶም ኣይፈልጡን እዮም። ምውጻእ፣ ሻሂ ምስታይ፣ ገለመለ ኣይፈልጡን እዮም። ሰፍዮም ኣብ መጀመርያ ሃፍቲሞም። በታ ስፌት፣ ሳርቶ። ፈትሊ እንዳቀየሩ፣ ቀይሕ ፈትሊ፣ ሰማያዊ ፈትሊ እንዳቀየሩ ሃፍቲሞም። ኦኬ። እዚ ወዶም፣ በኽሪ ወዶም ግን ኣብ መጨረሻ ክስታይ ኣይትኹን እንተኢልካ ከምኡ እንዲ ወዲ 30 ዓመት ምስ ኮነ ጀሚሩ። እዋ። ደገ ደገ ጀሚሩ። ወዲ ደገ ደገ ምስ ጀመረ ካብ ገዛ ወፂኡ። እዋ። ኣቦኡ ከዓ ክፈትዎ ማለት እዩ። እዋ። በቃ በጃኹም ኣራኽቡኒ ወደይ ኢሉ። እዋ። እሞ ክነራኽበካ፣ ወድኻ ዳኣ ደይርከብ። ንራኽበካ ተደሊኻ ሰዓት 11 ርኸበና ናይ ለይቲ ኢሎም። ሰዓት 11 ሰብኣይ ተጸቢዩ መጺዎ። ዋላ ድላይኩም ክኸፍለልኩም እየ። ጥራይ ወደይ ክሪኦ ደልየ ናፊቐ ኢሉ። 11 ሒዞም ብኢዱ ከምዚኣ ገይሮም ነቲ ሰብኣይ ዋርሳይ ሒዞም ኸይዶም። ኦኬ። ኣብ ዋርሳይ የእትዮም ያ። በቲ ማዕጾ ከምዚ ክፍት ተቢሎም፣ "ወድኻ ትሪኦ ኣለኻ? እዋ። እቲ ማእከል ኣሎ" ኢሎም። ወይ። ሕጂ ዋርሳይ ከምዚ ይዘውር እዩ። ቀይሕ፣ ቀጠልያ፣ ሰማያዊ ፈትሊ እቲ ልቺ ይዘውር እዩ ከምዚ። ኦኬ። ይብልዎ ሰብኣይ እቲ ልቺ ክዘውር ሪእዎ። ወይ ኣነ ገንዘበይ ቀይሕ፣ ሰማያዊ፣ ቀጠልያ ፈትሊ እንዳሰኳዕኹ ደምጻእኽዎ ገንዘብ ባ ቀይሕ፣ ሰማያዊ፣ ቀጠልያ ልቺ እንዳረኣየ የጥፍኦ ኣሎ እዚ። ወይ። That's crazy. ሕጂ ሲ ኣብ ናሰርቶ ያ። ብዙሕ ጆክ ኢለ ኣሎ። ያ። ኣለኪ። ያ። ሕጂ ዲዛይን፣ ሓድሽ ዲዛይን ተውፅእ ዶ ወይ እቲ ዲዛይን ባዕልኻ ዲኻ ኢንስፓየር ትከውን? ባዕልኻ ዲኻ ካብ ሓንጎልካ ዲዛይን ትገብር ወይ ገለ ነገር ርኢኻ ዲኻ ዲዛይን ትገብር? ካበይ ድመፅእ እቲ ኣይድያ ናይ ዲዛይን ናይ ክዳን? ጽቡቕ ሕቶ እዚኣ። እዋ። ቀጻሊ እዛ ሕቶ እዚኣ ኣብ ገለገለ ነገራት ይሰምዓ። እዋ። ዲዛይን ክሪኤት ናትካ እዩ ቀጻሊ። ግን ከም ናትካ ውሳነ ኢኻ። ኣነ ሕጂ ብዙሕ ግዜ ዲዛይን ካብ ካስትመር እየ ድወስድ። ካስትመር ናተይ ሎማዓንቲ እዚኣ ጌርክያ ዘላ ክዳን ጌርክ ትመጽእ ምሽ? እዋ። ኖ፣ ፍልይ ድበለ ኣብዚ ናይ ክሳዱ፣ ፍልይ ድበለ ኣብዚ ናይ ኢዱ። ተን ካስትመር ባዕለ። ኦኬ። ምስ በላኻ ቀልጢፍካ ተረዲእኻ፣ ቀልጢፍካ ክትሰርሖ ትክእል ኣለካ። ኣነ ዲዛይነር ክብሎ እንተ ደኣ ትኽእል ኮይኑ። እዋ። ከም ዲዛይነር እንተ ደኣ ዝሰርሕ እንተ ደኣ ኮይኑ፣ ኣነ ከም ኣነ ሕጂ ብኸምኡ እየ ዝሰርሕ። ብዙሕ ግዜ ክሬት ገብሬ ናተይ ሓድሽ ነገራት ብሓንጎልካ ድመፀልካ ነገር ኣሎ ሳምታይምስ። እዋ። ድበዝሕ ግን ኣነ ሕጂ ጃህራ ኣይኮነን። እዋ። ካስትመር እየ። እዋ። ካስትመር ናተይ ኣደኖ እፈትወን እየን፣ ንፉዓት እየን። ዋላ እዘን ዓበይቲ ንስተገርመኪ እዋ። ናተን እየን ድምህዛ። ዋው፣ ከምዚ ዶ ትገብረልና? እታ እያ ሽንሽን ነይራሲ፣ እታ ሓደ ከሽከሽ ከምዚ ግበሮ። ወይ ኢዱ ኣብዚ ናብዚ ላስቲክ ደለዎ። ሕጂ ርኢኻዮ ትፈልጥኒ ካብ ስእሊ። ሰሚዕኻዮ ትፈልጥኒ። ሃንደበት እዮም ከምኡ ድብላኻ። እንጂ ከም ኣነ ሕጂ ተውፅኦ ዶ? እወ፣ ኣሎ። ግን ድበዝሕ ከዓ እዋ። ካስትመር ናተይ፣ ካስትመር ቀልጢፈ ከዓ ይቕበል እየ። እተን ካስትመር ዝበላና ከዓ ይቕበል ቀልጢፈ። እዚኣ ብጣዕሚ ፅቡቅ፣ ያ፣ ንፍዕ ኢኻ። ስለዚ፣ እቲ ሰባት፣ ካብቲ ካስተመር ኣይድያ ክትወስድ ከለኻ ሰብ እንታይ ይደሊ ትፈልጥ። እዋ። ሕጂ ተሓዋዊሱ ምስቲ ናትካ ኣይድያ ሲ ፖፑላር ዳከረ ከይድ እቲ ናትካ ዲዛይን ማለት። ያ፣ ያ፣ እዋ። እዋ፣ እዋ። ፅቡቅ። እዋ። ሞያ ዳርጋ ኣብ ኣስመራ እኮ፣ ወለድና ኩለን ዘይተምሃረት ዳርጋ የለን፣ ብዙሓት። እዋ። ናይ ዲዛይን ዘይተምሃረት የለን። እዋ። ኩለን ናይ ዲዛይን ይፈልጣ፣ ኣፍልጦ ኣለወን። ብጣዕሚ ፅቡቅ። ያ። ሕጂ ኣነ ካብ ኤርትራውያን ጥራይ እየ ዲዛይን ዝፈቱ። ናይ ኤርትራ ስታይል፣ ንኤርትራውያን ዲዛይነርስ ስፖርት ክገብር እደሊ እየ። እሱ እዩ ናተይ ድልየተይ። 'Cause እሱ ኢና ንብል፣ ግን ሕጂ ሞር ኣድቨርታይዝ ክንገብሮ ኣለና እቲ ፋሽን ዲዛይን ናህና። So, I appreciate your work and ሕጂ ብጣዕሚ እየ እዚ ዘመስግን። ዘረባ እቲ ስራሕካ ሲ ብጣዕሚ እየ ዘመስግኖ። እዚኣ ዝበልክያ ዘረባ እዋ። ቀላል ዘረባ ኣይኮነት። ያ። እንታይ መስለኪ ሕጂ? እዋ። ንኤርትራውያን ኣሕዋተይ፣ ፋሽን ዲዛይነርስ ሳፖርት ክገብሮም ዝደሊ ኢልኪ። Exactly. ሕጂ ሽም ይቀይሩ። እንታይ ሽም ቀይሩ እንተ ደኣ ኢልክኒ ሕጂ? ፋሽን ዲዛይን ማለት ናትካ እዩ። ናትካ ፋሽን ዲዛይን። ሓደ ኣሜሪካዊ ኮንካ ናትካ ፋሽን ዲዛይን ቀዳድ ወይ ሓፂር እንተ ደኣ ኮይኑ ናትካ እዩ። እዋ። ንሕና ክብል እንከለኹ ኤርትራውያን እየ ዝብል ኣለኹ። ከም ኤርትራውያን ንሕና ባህሊ እዩ ዘለና። ባህሊ ክብረት እዩ መጀመርያ። ልዕሊ ዝኾነ ይኹን ኣብ ዝኾነ ሕብረተሰብ ባህልኻ ዘይተኽብር እንተ ደኣ ኮንካ ዋላ ሓንቲ የብልካ። ንሕና ኸዓ ካብቲ ዝበለፀ ነገር ደጀሃረናን ደመካሐናን ነግረኪ። ኣብ ዝኾነ ይኹን ቦታ ክዳን ኣነ ኣሎ ብልክዕ እቲ ዕለታትን እቲ ዓመተ ምህረትን ከምፃልኪ ይክእልኒ እምበር ናትና ኣከዳድና ኣለና። እቲ ክብረት ዘለና ኸ እሱ እዩ። ሕጂ ባህሊ ቀዳማይ ባህሊ ማለት ክብረትካ እዩ፣ ኣለባብሳኻ እዩ፣ ኣዘራርባኻ እዩ፣ ኣነባብራኻ እዩ። ንሕና ኩሉ እዚ ነገራት እዚ ዘለና ኤርትራውያን ነገራት። ሕጂ ካብኡ ናብኡ ኣብ ከበሳ ዘሎ ካልእ ሕጂ ከይትመስል እታ ዘረባ ክነግረኪ። ኣብ ከበሳ ዘሎ ኣከዳድናን ኣብ ናይ ጋሽ ባርካ ዘሎን ወይ ኣብ ሰሜናዊ ቀይሕ ባሕሪ ዘሎ ኣከዳድናን ይፈላለዩ። ኩሉ ኣከዳድናና ስታይልና። ሕጂ ባህሊ ማለት ሓንቲ ናብ ካልእ ነገር ከይትመስል ነግረኪ። ኣነ ብዛዕባ እዛ ናይ ዲዛይን እንድያ ዳሓክያና ኣብ ዲዛይን ከለኹ እየ ተመርዕየ። ኣብ ዲዛይን ከለኹ እየ ኻ ብዕርክነት ወይ ብሌላ ናብዛ ዓዲ መፅእ። ክመፅእ እንከለኹ ኣብ ዲዛይን ኣብ ድኳ እንዳሰራሕኩ እንከለኹ እየ ተላለየ። ዝተላለኽዋ ወለድና ንሕማቕ ኣይኮኑን፣ ሕጂ ንፅቡቅ እዮም ዝዛረቡ። ኣቦይ ከምዚ ዓይነት ሰብ ትፈትየ ኢለ። ጓል መን እያ? ሕጂ በዚ ሕጂ ኣብዚ ዓዲ ደሎ ከይመስለኪ ጓል መን እያ ክብሉ ስድራና። ስድራና ጓል መን እያ መን እያ ክብሉ እንከለዉ እንታይ እዩ ምስ ናትካ ክስታይ ኣለዎ ድዩ? ሃይማኖት ኣይኮንኩን ተናኽፍ ደለኹ። ሕጂ ኣብ ጋሽ ባርካ ደሎ ናቱ ባህልን ክብረትን ኣለዎ፣ ናቱ ሃይማኖት ኣለዎ። ኣብ ከበሳ ዘሎ ከዓ ናቱ ባህልን ናቱ ክብረትን ኣለዎ፣ ናቱ ኣከባብራን ኣለዎ። ሕጂ ኣነ ኣብ ከበሳ ዓብየ። ኣከዳድናይ ናይ ከበሳ እዩ፣ ኣዘራርባይ ናይ ከበሳ እዩ፣ ባህለይ ከበሳ እዩ። ኩሉ ከምዚኣ ካልቸር ናታ ኣብ ከምዚኣ ምስ በልኮ ነቦይ ዳስ ኦኬ ደሓን ባዕልኻ እዩ። ስድራና ርኦም ሕጂ ዓበይቲ ወለድና ማዕረ ክንደይ ናቶም ኣዘራርቦም ኣስተውዕሊ ሕጂ። ድሓር ኣብዚ ምስ መጻኹ ኦልሞስት 2 ዓመት ኣይመላእኹን ነገራት ተጀሚሩ ማለት እዩ። ልክዕ ደሴም ታይም ካ ደው ኢለሉ ኣቦይ ከምዚ ኮይኑ ኢለ ወዳእያ ኢሉ ወዳእያ እምበርከስ ንሳቶም ኣለዎም ወለድና እንታይ እዮም ንገብሩ መስለክ እንዳ ከምዚ ባህሊ ዋላ መርዓ ሕጂ ኣቦይ ናይ ከበሳ ይበሃሉ ዘራርቡ ኣከዳድኑ ከይዱ ዋላ ብሃይማኖት ተራኺብካ ንጋሽ ባርካ ከይዱ ወይ ንሰሜናዊ ቀይሕ ባሕሪ ክሓትት ተደኣ ኮይኑ እቲ ባህልን ኣከባብራን ክስታይን በበይኑ እዩ። በበይኑ እዩ። ብሓንሳብ ክከይድ ይክእል ድዩ ማለት? እሱ እኮ ኣብ ሓደ ዓዲ እየ ዝዛረበክ ዘለኹ፣ ዋላ ኣብ ኤርትራ እንከለኹ ነግረክ። ግን ባህልኻ ቀጻሊ ክብረትካ እዩ፣ ኣከዳድናኻ ኩሉ። ሕጂ እቲ ንትን ኣይኮንኩን ዝብለክ ዘለኹ። ኣነ ከም ዲዛይነር ሒዘካ ኣለኹ። ከም ዲዛይነር ከም ኣብቲ ስራሕ ዘለኹ ነቲ ኩሉ ነገራት ይፈልጦ እየ። ከም ጃህራ ኣይኮነን። ኣብ ዓሰብ ዘሎ እንታይ ዓይነት ኣከዳድና ክደን፣ እንታይ ዓይነት ካልቸር ኣለዎ ኣብኡ ስለ ዝነበርኩ ውትድርና፣ ኣብ ጋሽ ባርካ ዘሎ እንታይ ይክደን፣ እንታይ ባህሉ፣ እንታይ ካልቸሩ ፈልጠ እየ። ግን ሞር እቲ ሰብ ነረኪ ሃይማኖት ማለት እምነት እዩ። በቃ እምነት ስለ ዝጸናሕና ኢኻ ትኣምን ማለት እዩ። ባህሊ ግን ክብረት እዩ። ባህልኻ ክተኽብር ኣለካ። ኣለባብሳኻ፣ ክዳንካ። ኣነ ኣብዚ ኣሜሪካ መፅየ ዜግነት ኤቭሪባዲ ኣብዚ ኸድካ ዓዲ ክትወስድ ትኽእላ። ናይ ኣሜሪካ ዜግነት ወሲደ ማለት ኣሜሪካዊ ተቐይረ ማለት ኣይኮንኩን። ባህለይ ስቲል ኣነ ኤርትራዊ። ባህልኻ ክብርኻ እዩ። ኩሉ ከምዚ በዚ ቀዳድ ገይረ በዚ ቀዳድ ገይረ ኣይከይድን። ያ እቲ ባህሊ ቀጻሊ ስድራና ኣለባብሶም ፍሉጥ፣ ኣከዳድንኦም ፍሉጥ፣ መግቦም ፍሉጥ፣ ኣካይዶም ፍሉጥ፣ ስነ ስርዓቶም ፍሉጥ። ሕጂ እቲ ባህሊ ስለ ደምጻኸ ክገልጸልኪ ደለ። Exactly. ኣነ እዚኣ መልሲ ብጣዕሚ እየ ዝፈትዋ። Yeah, of course. ባህሊ ናይ ኤርትራውያን ስ ባህልና በብዓይነቱ ባህሊ እዩ ደለና። Exactly ሃ ትፈልጦ ኢኻ። እቲ ሓድሽ ዲዛይን ገለ መጽእ ኣሎ። ሕጂ ብጣዕሚ ጽቡቅ እዩ እቲ ባህሊ ምፍላጥካ። ስለዚ እቲ ባህልና ክጠፍእ ሲ ኣይንደልዮን ኢና። እታ ብሓድሽ ዲዛይን ማለት። ሕጂ እቲ ሓድሽ ዲዛይን እንዳውፃኻ እቲ ባህሊ ሒዝካ ንዓና ኤርትራውያን እዚ ብጣዕሚ ጽቡቅ እዩ። እቲ ትራዲሽን ኮንቲኒዩ ክንገብር ማለት። ያ፣ ከይጠፍእ። ክብረትና እኮ ብክዳን፣ ባህልና እዩ። እወ፣ ብደርፊ፣ ክብረትና ብክዳን፣ ባህልና ያ። እዩ ኩሉ፣ ካብ ያ። ኩሉ። ያ። እዚ ንዓይ ኮን ግን ትሓትኒ ኣለኻ ሕጂ፣ ነቲ ዲዛይነር ክትሓትዮ ዘለኺ። እዋ። ከም ሕቶ ቆራጽ ጌራ፣ እዚ ኸፋት ጌራ፣ ሓደ ከም ሕጊ ኣብ ኤርትራ ኣይፍቀድን። ያ። ኣይፍቀድን ብሕጊ። እዋ። ያ። ሪኢካ ከምዚ ክስታይ ጌርካ ገለገለ ወፂኻ ተሳኢሉ ሰብ ክስታይ ዝገብሮ እዋ። ብሕጊ ኣይፍቀድን። እዋ። ብባህሊ ኣከዳድናና ኣለና፣ በቲ ሕጊ ዝተሸፋፈን ኣይኮነን፣ ግን እዋ። ኣሎ ዋላ ካብ ቀደም እኮ ነይሩ እዩ። ሕፅር ዝበለ ክሳብ ኣብዚ ክደና ነይረን፣ ሕጋዊ ስነ ስርዓት እዋ። ዘለዎ፣ ቀዳድ መዳድ ደይብሉ። እዚ ሕጂ መፂኡ ዘሎ ኣለና። Yeah, exactly. ናትና ኣይኮነን። Yeah, ናትና ኣይኮነን። ያ፣ ሁለት ኢለ። Thank you. Yeah, thank you. Thank you very Yeah. much, ብጣዕሚ። Yeah. እዚ ሞያ እዚ ብዝያዳ ሓይሉ ብደረጃ ሃገር ተወዳዳሪ ኮይኑ ዓወታት ከመዝግብ እንታይ ክግበር ኣለዎ ትብል? ኦ፣ ጽቡቕ ሕቶ። ኦኬ። እዚ ሞያ እዋ። ሓደ ኣነ ሕጂ ከም ክስታይ ወኪለ ክዛረብ። ሓፈሻዊ ንሕና ባይ ዘ ወይ ክነግረክ ናይ ዲዛይነራት ጥርናፈ ኣለና። ጥርናፈና ኣብ ማእከል ኣስመራ እዩ። ኦኬ። ቤት ጽሕፈት ኣለና። ኩሉ ሕጋዊ፣ ዋው። ሕጋዊ ደማልአ ዋላ ንእግረ መገደይ ክሕብር ዋው። ጥርናፈ ናይ ዲዛይነራት ፊት ሲቲ ፓርክ ቤት ጽሕፈት ኣለና። ኩሉ ነገራቱ ሕጋዊ እዩ፣ ብመንግስቲ ፍሉጥ እዩ። ኩሉ ነገራቱ ከዓ ጽፉፍ እዩ። ዋው። ያ። ናይ ዲዛይነራት ናይ ማለት? ዲዛይነራት ጥርናፈ ማለት እዩ። ኦ፣ ኣብዚ ከዓ ኣብ ወፃእ ዘለና ከዓ ኩሉ ግዜ ኣለና ናይ ጥርናፈ ናይ ዲዛይነራት ማለት እዩ። ሕጂ ኣነ ኣሜዚንግ። ኣለዉ ብፆተይን ከዓ ነመሓላልፍ ኢና ናብቲ ናይ ኣስመራ ኦ። ኩሉ። ዋው። ዋላ እዚ ሕጂ ዝኸዶ ዘለኹ መገዲ፣ እቲ ዓወታት ተመዝግቦ፣ ቀጻሊ እቲ ሰርቲፊኬታት ዝረኽቦ ገለገለ ይሕብሮም እዩ። ቀጻሊ ፈልጡ እዮም። ብኣፍልጦ ናቶም ኩሉ። ባይ ዘ ወይ በዚ ኣጋጣሚ ከመስግኖም እንዴ ደሓን ኦኬ። ጽቡቕ ገይረ። እዋ። ሕጂ እቲ ጥርናፈ እንተ ደኣ ሓይሉ በርቲዑ ካብ ውሽጢ ሃገር ማለት እዩ። እዋ። ንሕና ኸ ኣብ ጎኖም ኮይንና ቀጻሊ ነጊረኪ እየ። እዚ ሞያ እዚ ካብ ውሽጢ ሃገር እዩ ዝብገስ። ከምዚ ዓይነት ሞያ ኣብ ዓዱ እዩ ክብረቱ። ኦፊስ ኣሎ፣ ቤት ጽሕፈት ኣሎ፣ ምሽ ኩለክ ጸኒሕ ካብኡ እዋ። እንተ ደኣ ተበጊሱ ጽቡቕ ገይሩ እዋ። ንሕና ኸ ኣብዚ ዘለና እንተ ደኣ ሓጊዝናዮም ብሓንሳብ ኮይንና ደይንበጽሖ መገዲ የለን። ያ። እዚኣ ዓባይ ፖይንት እያ፣ ያ። ብጣዕሚ። ኣብቲ Great ዝድለ point. ደረጃ ክበጽሕ እዩ። እዋ። I hope እሱ በጽሐ እዩ ኢና እቲ ኸ። ሕልምና፣ እሱ እዩ እቲ ሕልምስ ሕልሚ። ንሱ እዩ እዋ። ጥራይ ናትና። ያ። ክበጽሕ እዩ፣ እዋ። ክበጽሕ እዩ። ኣነ እውን ንሳ ሕጂ ኣምና እየ። ብዙሕ ግዜ ንዛረበሉ ኢና ቀጻሊ። እዋ። ዋላ ብቴሌፎን፣ ዋላ ከይደ ከለኹ ብኣካል ኩላህና ሪኢኹሞ ትኾንኩም ክስታይ ገይረ እየ ነይረ። እዋ። እሶም ዲዛይነራት ማለት እዩ ክሳብ ሓለፍትና ኣለውና። እዋ። ንሱ እዩ ሕጂ እንተ ደኣ ብሓንሳብ ሓቢርካ እዋ። ዘይብጻሕ መንገዲ የለን ማለት እዩ። ሕራይ እምባ ኣብዶ፣ መደብና ኣብ ምዝዛም እዩ። ህዝብና ካባኻ ዝጽበዮ ብዙሕ እዩ። ናይ መጻኢ ትልምኻ እንታይ ይመስል? የቐንየለይ። Yeah, of course. I hope ኣነ መጀመርያ ያ። እዚ እቲ ባህልን ክብረትን እዩ ዲዛይነር ማለት። ናይ ክብረኻ፣ ናይ ሃገርካ ክብረት እዩ። እቲ ዋው። ዲዛይን ትገብሮ ቀጻሊ ሓሊኻ ኢኻ ትገብሮ። ህዝብኻ ነዚ ደሰከመካ ኸዓ ዋ። ንዕኡ ሓሊኻ ኣነ ሕጂ ዳርጋ ኣብ ውሽጢ ዓዲ ከም ዝኽኣለክ ዝፀናሕኩ ዝሰራሕክዎ ብዙሕ ነገራት እዩ። እዋ። ኣብዚ ሕጂ ወፅየ ግን ኦልሬዲ ጀሚረ ኣለኹ። ሚስት ናይ ሲያትል ኢለኪ፣ ናይ ዲሲ፣ ናይ ዝዓዲ፣ ናይ DMV፣ ናይ ኣፍሪቃ ኩሉ ግዜ ኣብ ዓወታት እየ ዘለኹ። ኣብ ኔክስት ሕጂ ኦገስት 31 ናይ ኣፍሪካን ዩኒየን መሪፆምኒ። ዋው። ያ፣ ባይ ዘ ወይ ከመስግና ዝደሊ እዋ። ናብዚ ዕድመ እዚ ኣቕሪባ ዝፀዋዓትኒ ሰብ እዩ። ያ። ዝፀዋዓካ ናብዚ መደብ ዝደእተወካ ወይ ንሰብ ወይ ግበረሉ ወይ ንገረሉ ዝበሃል ኣሎ። እዋ። ሓንቲ ጎረቤትና ማለት እዩ። ኦኬ። ኢትዮጵያዊት ሓፍትና ተዋሳኢት ኣብዚ ኦ፣ ዋው። ኣትላንታ ሾው ድብል ኣሎ። ኦ። ኣስካለ ዴቪስ ትበሃል። ኣስካለ ዴቪስ፣ ኦኬ። ያ፣ she's moved ትሰርሕ ኣብዚ ዓዲ። That's really nice. ንሳ ፀዊዓትና ኣብዚ ፕሮግራም የእትያትኒ ማለት እዩ። እዋ። ሕጂ እዚ ንኸዶ ኣለና። እዋ። በዚ ከዓ ጠጠዋይ ንብልና ናይ ኣፍሪቃ Amazing. ኦስካር ሕጂ ክሽለም እየ። እዋ። ንዝቕፅል ናይ ኣሜሪካ፣ Congratulations. ንዝቕፅል ናይ ዓለም ክኾን ከዓ Yeah. I hope ተስፋ ገብር። Congratulations, yeah. ካብዚ ብምቕፃል ክንዕወት ኢና። ያ፣ Yeah. ካብዚ ብምቕፃል፣ Yeah. እንታይ ኣሎ? ኣነ ተዓወታት ፅቡቕ እዩ። እዋ። ዓወታትን ክብርታትን ካብ ሓንሳብ። ዓወት ጥራይ ክዕወት እየ እናበልካ ምጉያ ኣይኮነን። ክብርታትካ ማለት ኣነ ነቲ ዲዛይን ኦኬ። ከም ኣርት እንተ ደኣ ርእየዮ እዋ። ልዕሊኻ ዘሎ ዓብዪ ሓውኻን መሰታኻን እንዳተኸባበርካ ክትከይድ ክትክእል ኣለካ። ኣብዚ ካብ ድመፅእ ኣነ፣ ኣፍልጦ ክኸውን ኢለ ኣነ ሕጂ፣ ብዙሕ ኣይኮነን፣ ዓብዪ ኣይኮነን። ካብቲ ድገበርኮ ንኣሽቱ ነገራት ግን ሓደ ናይ ኣበባ ሃይለ ኢዮቤል ናይ መበል 25 ዓመታት ዝተገበረ ካባ እዋ። ሸሊመ። ዋው። ካልኣይ በረኸት ባህር ድምፃዊ ዶክተር በረኸት መንግስተኣብ ናይ መበል 50 ዓመቱ ዝተገበረ ኦ፣ ዋው። ኢዮቤል ካባ ሸሊመ። ዋው። ሳልሳይ ሙዚቀኛ ዓብደላ ኣቡበከር ናይ መበል 50 ዓመቱ ዝተገበረ ካባ ሸሊመ። That's amazing. ክቕፅሎ ኢኸ። ኣለውና Yeah. ባህራት ጀጋኑ ኣርቲስት ኤርትራውያን ማለት እዩ። Yeah. ነዚ ነገራት እዚ ከዓ ጠጠው የብሎን እዩ። Yeah. ጎኒ ጎኒ እቲ ዓወት ኣያታትካን ዓበይቲ ኣሕዋትካን እንዳኽበርካ ምኻድካ ባህልና ስለ ዝኾነ ካብቲ ባህሊ ከዓ ክንወፅእ ኣይንደልን ኢና Yeah. ማለት እዩ። እዚ መጀመርታ ጥራይ እዩ። ከምዚ ድሪኦ ዘለኹ ዓብ ነገር፣ መዓት ነገር ክትገብር ኢኻ። So, I hope, I hope, and I will. really appreciate it. Thank you, thank Thank you you, so much. የንደልና። Thank you. ኣብ መወዳእታ ዕድል ክህበካ ተመስግኖ ሰብ ኣሎ ዶ? ዋ፣ ምምስጋን ደኣ ንኹሉ፣ ኦኬ፣ ንኹሉ። ንኹሉ ከመስግን እየ። እዋ። ከመስግኖም ዝደሊ መጀመርያ ስድራይ። እዋ። መጀመርያ ንሰማይን መሬትን ዝፈጠረ ልዑል ፈጣሪ ማለት እዩ። ያ። ረብል ዓለሚን። ያ። ብምቕፃል ንፈትዋን ንኽብራን ወላዲተይ ኣቦይ። ካብኡ ብምቕፃል ከዓ እዋ። ኩሎም ዋው። ማሕበር ዲዛይነራት ወይ ጥርናፈ ዲዛይነራት ያ። ኣብ ኤርትራን ኣብ ወፃእን ዘለዉ ከመስግኖም እደሊ። ኩለን ካብ መጀመርያ ሕጂ ኣብ ኤርትራ ይኹን ኣብ ወፃእ ዘለዋ ኣክተራት ሞዴል ናተይ ኮይነን ዝሰርሓ ከዓ ብዘይ ንሰን ኣነ ክሰርሕ ኣይክእልን እየ ነይረ Sure. ማለት እዩ። Yeah. ኩለን ዋላ ተን ኣዴታትና እኮ ሞዴል እየን። That's really nice. Yeah. ከመስግነን እደሊ። Okay, የቐንየለይ። thank you, thank you. Thank you. Thank you, ዓብዱል። ኣነ እውን የመስግነካ እየ፣ so. Thank you, የቐንየለይ። ሕራይ እምባ ዓብዱ፣ ዝነበረኒ ሕቶታት ወዲአ፣ ንምምጻኻ የመስግነካ። ናይ ቀጻሊ መደብካ ዓወት ይምነየልካ። ኣነ ኸ የቐንየለይ።